እሺ يخبرلي حزن قرصو زلنا حبستي نقدوس سمايت زخونه نغوسه نغست አፄ ዮሐንስ አቦና ዝክር ወይን ድማ ተስካረ ንጉስ ንምሕሳብ ንምዝካር ኩል ግዜ ሰብ እንትን ዝክር እንተለና እግዚአብሔር ክንጽዋዕ እንተለናስ እሱናዕና በረከት ንኽበና አምላኽና ኢና አፄ ዮሐንስ ስሞም ክንጽዋዕ እንተለና ድማ ታሪኾም ክንመሃርን ፍቅሮም ንኽነብረናን ናቶም ታሪኽ ድማ ንወለዶ ንኽነመሓላልፍ ምዝካር ምስትዋስ እዩ ስለዚ ኣብዚ ዘለው ኣብ ማእኸልና ፕሮፌሰር ክንደያ ምሳና ኣለው ካልኦት ናይ ባህልና ቱሪዝም ሓላፊ እውን ሪኦ ኣለኹ ሓውና ካልኦት ዓበይቲ ዓዲ ክቡራት ዝኾኑ ወለድና ዓበይቲ ዓዲ መቐለ ትግራይ ኣዴታት ትግራይ ጀጋኑን ንፉዓትን ጠንካራታትን ዝኾንኩም መናእሰይ ካብ ማንም ንላዕሊ ድማ ናይ ጥበብ ነጠፍቲ ዝኾንኩም ዓበይትን መናእሰይን ገና ወጣትን ዘለኹም ኩሌኹም ንሕና ዕድለኛታት ኢና ብምንታይ እንተኢልኩምኒ ሃፀይ ዮሐንስ እቱ ዘግንኖም ሽሞም ወይ ድማ ዘኽብሮም ክብሪ ዘህቦም ኣርባዕተ ነገራት ኣለዉ አቦና ሃፀይ ዮሐንስ ሰማይት እቱ ናይ መጀመርያ ክቡር ስሞም ብሄራዊ ዓለም አቀፋዊ ርህሩህ ዓብይ ስሞም እቲ ካልኣይ ስሞም ድማ ጅግና ቆራጽ በዓል ዕላማ በዓል ራእይ እዩ እቲ ሳልሳይ ድማ ኣነ ሓሊፈ ትግራይ ትንበር ኣነ ተሰይፈ ብሰማይትነት ሞይተ ትግራይ ትንገስ ናተይ ንግስና ትግራይ ልዕልነት እዩ ኢሎም ብቆራጽነት በረኻን ደጓዓን ጎቦን ቁልቁልን ዘይሕርብቶም ፀሓይን ቁርን ዘይሕስቦም ጅግና ቆራጽ ትግራዋይ ትግራዋይ ክንብል እንተለና ብዝቀረበ ንዓና ዝወለዱ ስለ ዝኾኑ እምበር ዓለም አቀፋዊ አቦ እዩ ንኢትዮጵያ ዘኽበሩ እዩ በዛ ሰዓት እዚኣ በዛ ዓለት እዚኣ ናቶም ውልየታ ዝፈልጡ ካፍቶም ብዙሓት አድባራትን ገዳማትን ዝዝክርዎም ብዝለዓለ ጥንታዊ ታሪካዊ ገዳም ደብረገነት ናይ ትግራይ ክብሪ ካብ ኣኽሱም ቀፂሉ ታሪኽ ዝሓቆፈ ናይ ሃፀይ ዮሐንስ ታሪኽ ይወዝ ሰነደ እንካፍታ ዓረፍቶም ክልተ መዓልቲ መጋቢት ጀሚራ እስካዕ ዝዓለት እዚኣ ቅዳሴን ማህሌትን ክብረ በዓልን የኽብሩ እቲ ፍሉይ ዝገብሮ ደብረገነት ድማ ኣብዛ ፉቕ እዚኣ ዝቕመፅ ዝነበረ ጸሎት ዝገብሩሉ መስዋዕት ዝፍጽሙሉ ዝነበሩ ናይ ቅዱስ ሚካኤል ታወት ኣብ ኪዳነ ምህረት ደብረገነት እዩ ዘሎ ዓመት ዓመት ታወት ዝወፅእ ናይ ሃፀይ ዮሐንስ ምስኦም ዝዘምት ዝነበረ ተማሕፂኖም ናብ ዘመተ ዝኸድሉ ዝነበሩ ቅዱስ ሚካኤል ቅዱስ ገብርኤል ኣብ ተክለ ሃይማኖት ኣብ ትሕቴና ኣሎ ቅዱስ ሚካኤል ድማ ኣብ ደብረገነት ኣሎ እዚ ታወት እዚዩ እቲ ናቶም ክብሪ በዓል ንሱ ክወፅእ ኣለዎ ብምባል እቲ ናይ ባዕሎም ታወት እዩ ናብ ኣደባባይ ዝወፅእ ግን ሃፀይ ዮሐንስ እንድሕር ከምኡ ኮይኖሙስ ኣነ ንስኻትኩም ከም ኣዲና ኣብቲ ኸስምረሉ ይደሊ እውነት ዘመውዝኛው ኣዛውንቲ ድዮም ዘይነግሩና ኮይኖሙስ ወይ ንሕና ኢና ሰኒፍና ኣብዚዩ ወለድና እውን ንመዓልትና ንሕተት ንሕና ውላድ ድማ ንሕሰብ ሃፀይ ዮሐንስ ከምዚዩ እንተኮይኑ ንምንታይ እዮም ዘይኽበሩ ንሕና ዝመረና ክንናገር በታ ዝነኣሰት ዕድመይ ካብ ዘመውዝኛው ኣዛውንቲ ግን ስምዒተይ ሰፊሕ ስምዒት ኣለኒ ሃፀይ ዮሐንስ ንምንታይ ታሪኾም ዘይወፅእ نخبر زلنا ننبب زلنا نسوم الصحافة وبيجاي دبرجنة ننبوه وانجيل زورك بعلم الصحافة ناتهم تاريخ ناتهم زودي نانري
ንሶም ከዘውድ ምዃኖም ዘይንጽሕፎም خبر تግራይ ክብር ኢትዮጵያ ምዃኖም ኣብ ዓለም ታሪክ እንዳሰርሑ ዝጸንሑ ምዃኖም ንምንታይ ዘይንጽሕፎም ንምንታይ ሓወልቶም ዘይስራሕ ንምንታይ ሓወልቶም ዘይንርኢ ንምንታይ ክሳዕ ሕዚ ኣብ መቐለ ሓወልቲ ናይ ሃፀይ ዮሃንስ ዘይረኣና እንዴ ኣቦና እኮ እዮም ኣቦ ኢትዮጵያ እኮ እዮም እንዴ እስቲ ኢየሩሳሌም ክይዱ ግደፍዎም ማ ኢትዮጵያ ትግራይ ኣው ዘሎ ታሪክ እስትርእይዎ ኣው ዘሎ ጽሓፍዎ እስተንብብዎ ኣው ዘሎ ሓወልቲ እስትርእይዎ ኣብዚኣ ዕዳላትኩም ወለዲ ኣብዚኣ ዕዳላትኩም ወለድና ሃይማኖትና ጨቢጥኩምና ኣኹም እወ ሃይማኖትና ኣጨቢጥኩምና ኣጽኒዕኹምልና ኢኹም ወለድና ክብሪ ሃብኩም ታሪኽናውን ምሕላው ትሕልዎ ኣለኹም ኣሳጊርኩም ኢኹም ናባና ግን ናይ ሃፀይ ዮሃንስ ግን ገኒነ ይወፀን ኣያእኽሎሙን እዚዩ ይኮነ እንት ታሪኾም እንዴ ሃይማኖተኛ እንዳሃለውስ ይገርመኩም በቱ ዝኣምንዎ ሃይማኖት ብቻ ኣይቁሙን ዝመፀ ሃይማኖት ብክብሪ ይቅበሉ ኣሕዋትና ሙስሊም ይኽብሩ ይቅበሉ ካልኦት ሃይማኖት ይኽብሩ ብቻ ሰብ ኮይኑ ዝመፀ ኩሉ ቦታ እንዳሃቡ ክብሪ እንዳሃቡ ይመርሕዎ የመሓድርዎ ነሮም ኣረዚ ብቻ ኣይኮነን ምእንቲ ትግራይ ተሓጋጊ ዝኽነብር ኢሎሙስ እቱ ታፍቱ ዝነበረ ዝምድና ንላዕሊ ዝምድና ክፍጠር ኣብ ዓፋር ዝገበሩ መን እዮም ኣይዞኹም ህዝቢ ዓፋር ኣይዞኹም ሓደ ኮይና ብምባል መውስዎ ብምፍጻም ሓድነትን ምትሕግጋዝን ክነብር ሃይማኖቶም ድማ ዘይለቀቁ ይግና እኮ እዮም ብሃይማኖቶም ኣይሓፍሩ بتاريخهم أي حفروا بتقرأونتهم أي حفروا زي حفر عدس لزلنا زي حفر تاريخ زي حفر ولدس لزولدوهم نسهم دمان عنا وليدهم يم قلنا من تاي دخي منا سلازي كينو حالكم هذا يوحنس مالت هايمانوتهم مسخبروا تاريخهم مسحلوا بهر سبات كله خبن لعلنتن هيبهم ኣብ ኢትዮጵያ ብቻ ዘይኮነስ ኣብ ኢየሩሳሌም ቅድም ሽሞም ዝገነን ተጸውዐን ስለዝኾኑ እዚኦም ዝሃበና እግዚአብሔር ከመይ ነመስግኖም ወለዲ ከመይ ነመስግኖስና አምላኽና ስለዚ ናይ ኣቦና ታሪኽ ምንባብ ዘይኮነስ ታፍቱ ናይ ኣቦና ታሪኽ ተላዒልና ታሪኽ ንስራሕ ናይ መጨረሻ ንግግረይ አንቱም ወጣት ስኻትኩም ንወለድኩም ጎስቁስዎም ንወለድኩም ኣላዕልዎም ታሪኽ ክነግርኩም እዮም ሓወልቲ ዮሃንስ ንምርኣይ ኣብ ሓፂር ግዜ ክንጽበይና የኽብረለይ የቕንየለይ እግዚአብሔር ይዓድና ይባርክ